መምርሒ ፍቃድ መኪና ወይ ድራይቪንግ ላይሰንስ ናይ ኤርትራ ወይ ናይ ኢትዮጵያ ናይ ዩጋንዳ ወይ ከዓኒ ናይ ሱዳን እንተዳ ኣለካ ኮይኑ ኣብ ዓባይ ብሪጣንያ ብዘይ ዝኾነ ይኹን ቅጥዒ መኪና ክትዝውር ከም ዝፍቀደካ ምስ ኣተኻ ክሳብ 1 ዓመት ሙሉ ክትዝውር ከም ዝፍቀደካ ትፈልጡ ዶ? ኣብ ዓባይ ብሪጣንያ ድሕሪ ምእታውካ ቅድሚ 185 መዓልታት ወይ ከዓኒ ኣስታት 7 ወርሒ ቅድሚ ምግባርካ ካብተኣቱ ዝኾነ ይኹን ናይ ክልሲ ሓሳብ ወይ ከዓኒ ናይ ቲዮሪ ፈተና ይኹን ናይ ፕራክቲካል ፈተና ክትፍተን ከም ዘይፍቀድ እንተተፈቲንካኸ እቲ ዝተፈተንካዮ ወይ ከዓኒ እቲ ላይሰንስካ ጥራሕ ዘይኮንካ ትሕደግ ተመሊስካ ኣብ ርእሲኡ ዘይተኣደነ መቕፃዕትን ዘይተደለየ ክሪሚናል ሪኮርድን ክትሓዘካ ከም ዝኽእል መምርሒ ፍቃድ መኪና ናይ ኤርትራ ወይ ናይ ኢትዮጵያ ወይ ናይ ሱዳን ወይ ከዓ ናይ ዩጋንዳ ወይ እውን ናይ ካልኦት ሃገራት እንተለካ ኮይኑ ኣብ ዓባይ ብሪጣንያ ኣፍተን መጀመርታ 12 ወርሒ ክሳብ ትገብር ካብ ትመጽእ በዚ ንብሎ ዘለና ናይዘን ሃገራት እዚኣተን መምርሒ ፍቃድ መኪና ብዘይ ዝኾነ ይኹን ቅጥዒ ወይ ብዘይ ዝኾነ ይኹን ፍሉይ ፍቃድ ኣብ ዓባይ ብሪጣንያ መኪና ክትዝውር ከም ትኽእል ትፈልጡ ዶ? ካልእ ኣብ ዓባይ ብሪጣንያ ብዙሕ ስደተኛ ብፍላይ ከዓ ኣብ ሕብረተሰብና ዘይፍለጡን ዘይዝረበሎምን ኣርእስቲ ሕጊ 185 መዓልታት ተባሂሉ ይፅዋዕ። እዚ ሕጊ እዚ ናይ ድራይቪንግ ላይሰንስ ሕጊ ኮይኑ ሓደ ሰብ ዓባይ ብሪጣንያ ካብ ዝኣቱ ቅድሚ 185 መዓልቲ ወይ ከዓኒ ቅድሚ ኣስታት 7 ወርሒ ምግባሩ ዝኾነ ይኹን ናይ ክልሲ ሓሳብ ማለት ናይ ቲዮሪ ይኹን ናይ ፕራክቲካል ፈተና ክፍተን ከም ዘይፍቀዶ እንተተፈቲኑ ከዓ እቲ ዝተፈተኖ ድራይቪንግ ላይሰንሱ ይሕደግ ጥራሕ ዘይኮነ ኣብ ዘይተደለየ ገበን ከም ዝኣቱ ክትፈልጥዎ ይግባእ። ኣብ ዘይተደለየ ገበን ከኣቱ ከም ዝኽእል ሰብ ክፈልጦን ክርድኦን ይግባእ።